ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ብዙሕ ኣርእስታት፣ ብፍላይ ኣብ ቅንያት ናይ ዋዕላ ናይ ሕብረት ኣፍሪካ ኣብ ዝካየደሉ ዘሎ ግዜ ስለ ዝኾነ፣ ምስኡ ዝተሓሓዝ ትሕዝቶ ክህልወኒ እዩ። ኣብ ጎኒ ጎኑ ድማ ኣብዚ ሕጂ ክንሪኦ ዘለና ኣብ ኤርትራ ኣብ ልዕሊ ኤርትራውያን ንፈንቅል ዝጽንብሉ ዘለዉ ዘጋጥም ዘሎ ኩነታት፣ ብመንጽሩ ድማ ኣብ ሆላንድ ኣጋጢሙ ዘሎ ምስ ፖሊስ ዝተገበረ ናይ ብርጌድ ንሓመዱ ረጽሚ፣ ፖለቲከኛታት ናይ ሆላንድ እንታይ ይብሉ ኣለዉ? እዚ ኩነታት እዚ ድማ ንስደተኛታት፣ ብፍላይ ወረቐት ንዘይብልኩም፣ ኣብዚ ጉዳይ ንዝተሳተፍኩም እንታይ ክኸውን ከም ዝኽእል ካብቲ ዝተፈላለየ ሓበሬታ ወፂኡ ዘሎ እናረኣና ክንዛረብ ክንፍትን ኢና። ንሓዋሩ እዚ ፖሊሲ እዚ ድማ ናበይ ክወስድ ከም ዝኽእል ክንርኢ ኢና። ኣብ ኣሜሪካ እውን ኣብ ካልእ ስቴት ከም ኣጋጢሙ ነይሩ፣ ክልቲኡ ክንሪኦ ኢና። ኣቢ ኣብ ኣዲስ ኣበባ ሓደ ድራማ ፈቲኑ ነይሩ። እንታይ እዩ እዚ ድራማ እዚ ክንርኢ ክንፍትን ኢና። ፕረዚደንት ኢሳያስ ብዛዕባ ኣብዚ መድረኽ እዚ ክህልዎ ዘለዎ ኣተሓሳስባ እቲ ሰብ ከመይ ከም ዝኾነ ዝገልጽ ቪድዮ እውን ኣለኒ። ናይ ኣወል ስዒድ ክርኢ እየ። ስለዚ ዝተፈላለየ ኣርእስታት ክትንክፍ ስለ ዝኾንኩ፣ እዛ ኣርእስቲ እዚኣ ብዙሕ ኢንተረስቲንግ እያ ክትከውን። መጀመርያ በቶም ኣገደስቲ ክምህሩና ዝኽእሉ ኣርእስታት ክጅምር እየ ዝመርጽ። እሱ ድማ ብናይ ዋዕላ ኣብ ኣፍሪካ ዘሎ ኣገደስቲ ምዕባለታት ክንርኢ ኢና። ላይክ ግበሩ፣ ሰፖርት ግበሩ። እቲ ናይ እንግሊሽ ትሕዝቶታት ሪያክት ዝገብሮ ኩሉ ይብለኩም እየ። ገሊኡ ግን ኣብ ድራር ፎር ኣፍሪካ የውርዶ ኣለኹ። ነቶም ብእንግሊሽ ኣነ ቀልጢፈ ሪያክት ክገብር ስለ ዝደሊ ዝገብሮ ብኖርማል ኣብኡ ቀሪብልኩም ኣሎ። መጀመርያ ምስቲ ኣቦ ወንበር ናይ ሕብረት ኣፍሪካ ዝነበረ ዝተገብረ ሓፂር ኢንተርቪው ናይ 2 ደቂቕ እስከ ክንሰምዕ። Your Excellency, what would you say has been your main achievements during your tenure at the African Union? D'abord, merci beaucoup de m'accorder cette interview. First of all, thank you very much for giving me this interview. So, to the question you asked, I'm going to be very specific. There are a lot of challenges that I have faced, but the fact that we have succeeded in getting Africa into the G20. So, ኣቦ ወንበር ናይ ሕብረት ኣፍሪካ ኣቦ ወንበር ቸርፐርሰን ማለት እዩ፣ ዑስማኒ ዝተባህለ ፕሬዚደንት ናይ ካመሮስ እዩ ማለት እዩ። እቲ ኣቦ ወንበር ካብ ዓመት ናብ ዓመት ድዩ ኣብ ክንደይ ዓመት ከም ዝቀያየር ይፍለጥ እዩ። ኣይ ቲንክ ሕጂ እውን ክቕየር ይመስለኒ። So ሓንቲ ካብቲ ኣብ ዝሓለፈት ዓመት ለውጢ ኣምፂና ኣሎ ወይ ከዓ ፅቡቕ ነገር ገይርዎ ዝበሃል ሕብረት ኣፍሪካ፣ እዚ ሕብረት ኣፍሪካ ከም ትካል ኣካል ናይቲ G20 ዝበሃላ ዓበይቲ ሃገራት፣ ናይ 20 ዝዓበያ ሃገራት ዝበሃላ ከም በዓል ጥልያን፣ ፈረንሳ፣ ኣሜሪካ፣ ቻይና ገለመለ ዝርከብኦ ኣብኡ ከም ሕብረት ኣፍሪካ ኣባልነት ረኺቡ ኣሎ ማለት እዩ። 21 ኮይነን ኣላ ሕጂ ማለት እዩ። So ክሳብ ሕጂ ኣካል ናይ G7፣ G20 ነበረን። ስለዚ እዚ ከም ዓቢ ዓወት ክረአ ከሎ ኣፍሪካ ኣብዚ እዋን እዚ ብብዙሕ ነገራት ትሽገር ዘላ እያ። እታ ኢትዮጵያ ትካየደሉ ዘላ ኩነታት ኣብ ከመይ ዝበለ ሲቪል ዎር እያ ዘላ፣ እሱ ግን ኣይጥቀስን እዩ። ታቡ እዩ፣ ብዛዕባኡ ኣይትዛረብን ኢኻ። ኣቢ ኣብቲ ዋዕላ ብዛዕባ ናይ ሶማልያ ዝገበሮ ጥራይ ዘይኮነስ ተዛርቦ እውን ክንርኢ ኢና ጽንሕ ኢልና። I think it's still a very important point. Now we're going to capitalize on it for the interior of Africa. Mr. President, what is your view on the long-held AU objective of silencing the guns in the wake of increasing military coups and armed conflicts on the continent? C'est quand même dommage, hein, parce qu'effectivement, l'adhésion. It's still a shame because indeed Africa's membership in the G20 and our ambition also to join the United Nations Security Council and all the objectives that we have for Diary 2063 of Africa, that is to say, having an autonomous Africa in matters of food, in matters of health, it is still a shame compared to the resurgence of these conflicts, because indeed it is a conflict. Unfortunately, So ሕብረት ኣፍሪካ ክበሃል ከሎ ኣብ ዝሓለፈ ክልተ ሰለስተ ዓመታት ካብ 2020 ጀሚሩ ዕልዋ መንግስቲ ካብ መንግስቲ ናብ መንግስቲ፣ ካብ ሃገር ናብ ሃገር፣ ድሮ ከባቢ ሽዱሽተ ሃገራት በፂሑ ዘሎ ኩነታት ኢና ንዛረብ ዘለና። ካብ ምዕራብ ክሳብ ማእከላይ ኣፍሪካ ዘሎ ኣብ ሳሕል ካንትሪስ ዝበሃላ ማለት እዩ። So ሱዳን ሓዊስካ፣ ጎረቤት ሱዳን ከዓ እቲ መንግስቲ እቲ ናይ ዑመር ኣልበሺር ኣልዮም ጥራይ ዘይኮነስ ዲሞክራሲ ተባሂሉ ከዓ እቲ ዲሞክራሲያዊ መንግስቲ እውን ተኣልዩ ማለት እዩ። ስለዚ ብዙሓት ሃገራት እተን ከምኡ ዝገበራ ድማ ካብቲ ሕብረት ኣፍሪካ ኣኼባ ከይሳተፋ ተኣጊደን ኣለዋ ማለት እዩ። ብኻልእ ኣዘራርባ ኣፍሪካ ንድሕሪት ገፃ እያ ትምለስ ዘላ ብዓይኒ ፀጥታ ወይ ከዓ ብዓይኒ ርግኣትን ሰላምን ክረአ ከሎ። ስለምንታይ ድሕሪ 60 ዓመታት ናይ ናፅነት ሃገራት ንድሕሪት ዝምለሳ ዘለዋ እንተተባሂሉ ድማ እቲ ዘሎ ፖለቲካዊ ኣካይዳ ነተን ሃገራት ወይ ከዓ እቶም መራሕቲ ዝነበሩ ከገልግልወን ስለ ዘይከኣሉ፣ ርጉእነት ክፍጠር ስለ ዘይከኣለ፣ 60 ዓመት ኣብ ናፅነት ጌርካ ለውጢ ክመፅእ ስለ ዘይከኣለ እቲ መንእሰይ ኣንፃር እቲ ዘሎ ኩነታት ይኸይድ ኣሎ ማለት እዩ። እዚ ከዓ ሕብረት ኣፍሪካ እውን ኣብቲ ክገብሮ ዝግባእ ከምቲ ዝድለ ከም ዘይተዓወተ፣ ኣብ ትምህርቲ ድዩ፣ ኣብ ጥዕና ድዩ፣ ኣብ ፀጥታ፣ መጀመርያ ሰላምን ርግኣትን ንግድን ክሳብ ዘይሃለወ እቲ ኮንቲነንት ክምዕብል ኣይክእልን እዩ። ስለዚ እቲ ኩነታት ካብ ሕማቕ ናብ ዝበኣሰ እዩ ዝኸይድ ዘሎ። ሕብረት ኣፍሪካ ግን ሓላፍነት ክወስድ ይኽእል ዶ? ነብሱ ክኢሉ ጉዳይ ናይ ኣፍሪካ ክፈትሕ ይኽእል ዶ ኣይክእልን? ሓንቲ ንእሽተይ ኣብ መንጎ ሰለስተ ስኮላርስ ዝተገበረት ዲቤት ክንርኢ ኢና። ብኡ ጌርና ናብ ካልእ ክንሰግር ኢና። Not only will they stop, they will ruin these initiatives. They can stop them because indeed the socio-economic or climate ambitions that we have are throughout Africa. But if there are regions where insecurity and terrorism are indeed rife, it is indeed difficult to work to achieve these objectives, and especially in relation to what you say, the anti-council changes. It's true, insecurity, terrorism is So እዚአን ሰለስተ ሃገራት ንኣብነት ማሊ፣ ቡርኪና ፋሶ፣ ኒጀር ካብቲ ኢኮዋስ ከምዚ ናይ ኢጋድ ናትና ማለት እዩ ካብኡ ወፂአን ሕብረት ኣፍሪቃ ድማ ኣብቲ ኣኼባ ይሳተፍዎ ኢልወን በዓለን ሰለስቲአን ሓቢረን ሓደ ጥርኑፍ ዝኾነ ሓይሊ ኣብ ምቋም ይርከባ። ብዙሕ መንእሰይ ኣፍሪቃ እውን ካብኣቶም በቶም መራሕቲ ተስፋ ዘለዎ ይመስል። ስቲል ብዙሕ ዓይነት ተፅዕኖታት ብፈረንሳ፣ ምክንያቱ ፈረንሳ ኣብቲ ምዕራብ ኣፍሪቃ ዘለዋ ተን ፍሬንች ዝዛረብ ሃገራት ስቲል ካብ ናፅነት ኣለወን እየን ዝበሃላ እምበር ናፅነተን ኣይረኸባን። እቲ ዲሞክራሲ ኣለወን፣ ካብ ዲሞክራሲያዊ መንግስቲ ኣልየን ዝበሃል ድማ እቲ ዲሞክራሲ ንምዕራባውያን ሃገራት ንፈረንሳ ዘገልግል ዝነበረ ስለዝኾነ ካብኡ ወፂኦም ንህዝቦም ዘገልግል ምርጫታት ክገብሩ ስለዝጀመሩ ከም ዓቢ ገበን ተቆፂሩ እገዳ ወሪዱሎም ኣሎ። ሸይም እዩ እቲ ሕብረት ኣፍሪቃ ነዚ እውን ክጥምት ዘይክእል ምዃኑ። ክጥምት ድማ ዘብልዓካ ካልእ ተኮይኑ፣ ደሞዝካ ዝኸፍለካ ካልእ ተኮይኑ ኣንፃሩ ክትዛረብ ኣይትኽእልን ኢኻ፣ ዝበልዐት ከብድኻ ሕስምቲ ስለዝኾነት። ስለዚ ናይ ደገ ምትእትታው ንኣፍሪቃ ኣብ ጉዳይ ናይ ኣፍሪቃ ቅድሚት ኮይኑ ክዋሳእን ክሰርሕን ከም ዘይክእል ገይሩ ሒዝዎ ኣሎ። ብዙሓት ሃገራት ነቲ ሕብረት ኣፍሪቃ ዘለወን እምነትን ተስፋን እናጎደለ ይመፅእ ኣሎ። ዳርጋ ከምቲ ኣብ ካልእ ኢንተርቪው ናቱ ፕሬዚደንት ኢሳያስ ዝበሎ ሕብረት ኣፍሪቃ እቲ ኣኼባ ናቱ ናይ ስእሊ ኮሌክሽን ወይ ከዓ ንፒኣር ካምፔን ትገብረሉ ደኣ እምበር ዓበይቲ ኣጀንዳታት ከሳልጥ ዘይክእል ኦርጋኒዜሽን ኣብ ዝኾነሉ ዘሎ ደረጃ ኢና ንርኢ ዘለና። ምክንያቱ ፀገማት ናይ ኣፍሪቃ እናበኣሰ ይኸይድ ዘሎ፣ ብፍላይ ድማ ሕጂ ኣብዚ ማልቲፖላሪቲ ናይ ኣሜሪካ ዕብለላ ገለመለ ኣብ ዝኸደሉ ዘሎ ሃገራት ብዙሕ ምርጫታት ክህልወን ስለ ዝኾነ እቶም ንኣሜሪካን ምዕራብን ዘገልግሉ ዝነበሩ መራሕቲ ካብ ግዜ ናብ ግዜ ካብ ስልጣን ክእለዩ ከም ዝኽእሉ ክንፈልጥ ክንክእል ኣለና። ምክንያቱ ብዙሓት መንእሰያት ነቂሖም እዮም። ንዘበናት መራሕቲ ዲሞክራሲ ተባሂሎም መራሒ ይቕየር ይቕየር፣ እቲ ሃገር ግን ዝኾነ ይኹን ለውጢ ክትገብር ዘይትኽእል፣ እንኮላይ ብዙሕ ሃብቲ ዘለወን ሃገራት። ዋይዛ እቲ መርሕነት እተን እንኮ ተስፋ ኣለወን ንብለን ሃገራት እውን እንተኾነ በዓል ሩዋንዳ ዲሞክራሲ ኣለወን እምበር ርጉእ ዝኾነ መራሒ ዘለወን ሃገራት ጥራይ። እተን ካልኦት ኩለን ፍራጃይል እየን። ኢቭን ኬንያ እንተወሲድካ ብጣዕሚ ምትፍናን ኣሎ ኣብቲ ውሽጢ። ዋላ እኳ ኣብ ፅቡቕ ዝኾነ ደረጃ ኢኮኖሚ እንተላ እታ ሃገር ስቲል ዲሞክራሲ ናታ ሙሉእ ብሙሉእ ሰረት ገይሩ ካብ ናይ ደገ ምትእትታው ክወፅእ ዝኽእል እዩ ክትብል ኣይትኽእልን ኢኻ። ብቐሊሉ ንድሕሪት ክምለስ ዝኽእል ከም ዝኾነ ኣብ ዝሓለፈ ዓመታት ድማ ርኢናዮ ነርና። ኣብ ምቅታልን ኣብ ገለን በፂሖም ነይሮም ኣብ ግዜ ምርጫ ማለት እዩ። ኣብ ካልኦት እውን ድሕሪ ከድካ ናይጀርያ ተመሳሳሊ ብሰንኮፍ እዩ እቲ ምርጫ ዝሓልፍ። እቲ ዝምረፅ መራሒ ድማ ኩሉ ግዜ እዚ ሕጂ ዘሎ ጥራይ ዘይኮነ ቅድሚኡ ዝነበረ እውን ዳርጋ ሓሚሙ መይቱ ኣብ ሆስፒታል ዓመት ኣሕሊፉ እናተባህለ እዩ ነይሩ። ስለዚ ካብ ሚልዮናት ህዝቢ ዘለዎ ሃገራት እቲ ዝምረፁ ነቶም ረብሓ ናይ ኣሜሪካ ዘገልግሉ እምበር ነቲ ህዝቢ ካብቲ ዘለዎ ከውፅዎ ዝኽእሉ ኣይኮኑን። So different topic። ምናልባት ንእሽተይ ክንሰምዕ ኢና። We are going to go to next topic now. Very serious. But also, these changes are very serious because indeed unconstitutional changes make our partners hesitate to come and collaborate with us in a strategic way. Because every time there's an unconstitutional change, So ኣብዚ ሓንቲ ኢንተርቪው ክንርኢ ኢና፣ ኣብ መንጎ ሰለስተ ስኮላርስ ሕፅር ብዝበለ ክንሪኦ ኢና። ድሕሪኡ ብዙሕ ቶፒክስ ኣለኒ፣ ካብ ወገን ትግራይ ዝመፁ ዘሎ ፕሮፓጋንዳ፣ ከምኡ ድማ ነቲ ካልእ፣ ስለዚ እስከ እዚኣ ንስማዓያ። ብዛዕባ እዚ እቶም መራሕቲ ባዕሎም ፅቡቕ ሰሪሕና ኢሎም ነብሶም ክንእዱ ይኽእሉ እንድዮም፣ but always ካልኦት ሪኣክት ክገብሩ ከለዉ ተሪኢኻ ጥራይ እቲ ፅቡቕ ኣለኻ ዲኻ የለኻን ክፍለጥ ዝኽእል ማለት እዩ። Fellow at the Center for Africa-China Studies. Gentlemen, a very warm welcome to you all, and thank you for being a part of this discussion. I want to start off with getting a perspective from all of you very briefly. And David, let me start off with you. The African Union has been in operation for 20 years now. Briefly, what are your thoughts on the performance of the African Union in the past years? Well, I think the African Union will have to look itself in the mirror, and, you know, and I think when they do that, the realization will kick in that, you know, the African continent is not united, you know, as the case, you know, should actually be, in the sense that, you know, the country is divided along regional blocks. You know, now you have about six So እንታይ ይብላ ኣሎ? ሕብረት ኣፍሪካ 20 ዓመት ገይሩ ኣሎ። ኣፍሪካን ዩኒዮን ዝበሃል 20 ዓመት ገይሩ ኣሎ። ስለዚ ብሓቂ ተዓዊቱ ድዩ ኣይተዓወተን ንዝብል ኣርእስቲ ክንርኢ እንተሕሪ ኮይንና፣ እቲ ሕብረት ኣፍሪካ ነብሱ ኣብ መስትያት ክርኢ ክኽእል ኣለዎ። እሱ ድማ ተዓዊቱ ድዩ ኣይተዓወተን ብቐሊሉ ኣብኡ ክትረኽቦ ትኽእል ነጥቢ እዩ። ስለዚ እተን ሃገራት ኣይሓበራን፣ ካብ ድኽነት ኣይወፃን፣ ሰላምን ርግኣትን ክሰፍን ኣይከኣለን፣ እቲ ዝድለ ምዕባለታት ወይ ሕልምታት ድማ ክትግበር ኣይከኣለን። ስለዚ ኣፍሪካ፣ ሕብረት ኣፍሪካ ነብሱ ኣብ መስትያት ክርኢ ተኽኢሉ፣ ክሳብ ሕጂ ዝጭበጥ ዓወት ዘምፅኦ ኣሎ ኢልካ ክትዛረብ ኣይትኽእልን ኢኻ። ዋላ እቲ ኣፍሪካ ፍሪ ትሬድ ዝበሃል ዘሎ፣ ከምኡ እውን እቲ ኤክሲም ባንክ ዝበሃል ንትሬድ ክሕግዝ ዝኽእል፣ እዚኣቶም ኣብ ተግባር እንተ ዝበፅሑ ነይሮም ሓደ ዓቢ ለውጢ ከምፅኡ ምኻሉ፣ ኣፍሪቃውያን ካብ ሓደ ሃገር ናብ ሓደ ሃገር ንክነግዱ፣ ከምኡ እውን ካብ ሓደ ሃገር ናብ ሓደ ሃገር ፍላይ ገይሮም ቬኬሽን ክገብሩ፣ ቱሪዝም ክገብር፣ ኣብ ውሽጢ ኮንቲነንት ዘሎ ፀገም ዓብዪ እዩ ዘሎ ክሳብ ሕጂ። ዋላ እኳ እተን 60 ዓመት ኣብ ዲሞክራሲ ጌርና ዝብላ ሃገራት ወይ ከዓ ኖ፣ ኣብ ዲሞክራሲ ይኩን ኣብ ናፅነት ጌርና ዝብላ እውን እንተኾና ከምቲ ዝድለ ክስጉማ ኣይከኣላን እዩ ዝብል ዘሎ። Six, you know, regional blocks that, you know, of course, you know, exist in the continent. But, you know, from a security point of view, I think, you know, we've got a lot of conflict going on in the continent, a lot of wars against, you know, governments by jihadist states. We're also having a lot of coup d'etats, you know, that are happening, especially in western part of the continent. So I think from a security point of view, the African Union would have to look back and rethink in terms of its 20 years existence, especially when he talked about the silencing of the guns, you know, as an agenda 2020 to 2063. You know, so I think, you know, principally, the union has a lot to do, not just from that point of view, but more so from a point of view of how it can cut down on the level of insecurity and the level of chaos, you know, constitutional chaos that exists within the continent. Dr. Nkala, the AU needs serious reflection. Is that ብዙሕ ስራሕ ከም ዝፅበዮ ዘሎ እቲ ኮንቲነንት፣ እቲ ሕብረት ኣፍሪካ፣ እቲ ኦርጋናይዜሽን ማለት እዩ፣ ብዙሕ ስራሕ ይፅበዮ ኣሎ። ሓደ ካብቶም ዓበይቲ ኣጀንዳታት ናቱ ነዚ ተኹስን ተፃቦታትን ጠጠው ንምባል እኳ እንተኾነ፣ ንሱ ክዕወተሉ ዘይከኣለ ጥራይ ዘይኮነሲ፣ ሃገራት ንድሕሪት ባክስላይድ ይገብራ ከም ዘለዋ፣ ንድሕሪት ይምለሳ ከም ዘለዋ፣ እዚ ማለት ድማ እቲ ንነዊሕ ንናፅነት ክኸዳ ከለዋ ውፅኢት ኣብ ዘይረኽባሉ ግዜ ለውጢ ክገብራ ከም ዝደልያን፣ ከምኡ ድማ ሓደ ካብ ኣብዚ ዘይዛረብሉ እቲ ዝዓበየ ፀገም ናይ ሕብረት ኣፍሪካ ካብ ናይ ወፃኢ ምትእትታው ኮድ ሓራ ክኸውን ስለ ዘይከኣለ እዩ። ናቱ ኣጀንዳታት ከሳልጥ ድማ ናቱ ባጀት ክህልዎ፣ ብነብሱ ክመሓደር ዘይክእል ክሳብ ዘይኮነ ናይ ካልኦት መጋበርያ ክኸውን ይኽእል እዩ። ስለዚ ከምኡ ስለ ዝኾነ ድማ እዩ ኣብቲ ዝግበር ዘሎ ሽምግልናታት ይኹን ኣብቲ ዝግበር ዘሎ ፀገማት ከምቲ ዝድለ ተራ ክፃወት ዘይከኣለ። እስከ ናይ ካልኦት ከዓ ንስማዕ። Your thought as well? Yeah, I agree with Professor David. I think from a security point of view, the African Union has somewhat enjoyed limited success in tackling the security crisis affecting the continent. I mean, in countries like Sudan, Mozambique, the Central African Republic, and most recently the DRC, where conflict and chaos are the order of the day. And AU appears to have sort of run out of solutions. But for me, I think the past 20 years of the AU has been mixed. It has enjoyed some successes, especially in terms of So, ልክዕ ከምቲ ዝሓለፈ ንዚ እውን ኣብቲ ናይ ፀጥታ ወይ ከዓ ናይ ርግኣት ናይታ ኣህጉር ክንዛረብ እንድሕር ኮይንና ዳርጋ ብዙሕ ዓወታት ተጎናፂፉ ክትብል ኣይትኽእልን ኢኻ። ራይት ናው ኣብዚኣ ሕጂ ንገብረላ ዘለና ጉዳይ ናይ ሱዳን ሓደ ዓብዪ ኣተሓሳሳቢ እዩ። ምክንያቱ ኣብ ጎረቤት ሃገር ዘሎ ኩነታት ስለ ዝኾነ፣ ብዓብዩ እውን ኣብ መንጎ ሶማልን ኢትዮጵያን ዝኽወን ዘሎ ምትፍናን እውን ክሳብ ሕጂ ብትኽክል ክዝረበሉን መፍትሒ ክረክብ ኣይከኣለን ኣሎ። እሱ ጥራይ ዘይኮነ ኣብ ሞዛምቢክ ሓደ ፀገም ኣሎ። ካልእ እንታይ ይብል ኣሎ? ኣብ ኮንጎ፣ ዲሞክራቲክ ሪፓብሊክ ኮንጎ ዝግበር ዘሎ ውግእን ዕግርግርን ሞትን ናይ ብሓቂ ዘሕዝን ኩነታት እዩ። ንነዊሕ እዋን ዝቐፀለ ድማ እዩ እዚ። ስለዚ ኣብዚኣ ኣሎ መዓልቲ ጥራይ ናይ ኣሜሪካ ስቴት ዲፓርትመንት ሓደ መልእኽቲ ተሪር መጠንቀቕታ ድዩ ሓውሲ ስምዒት ኣውፂኡ ኣሎ። ብሩዋንዳ ዝድገፉ M23 ዝበሃሉ ዕጡቓት ጉጅለ ስርሖም ጠጠው ተዘየቢሎም፣ ስርሖም ብቐጥታ ጠጠው ከብሉን ምትእትታው ናቶም ጠጠው ከብሉን መጠንቀቕታ ኣውፂኡ ኣሎ ማለት እዩ። ስለዚ ብዙሓት ሃገራት ኣብቲ ናይ ዲሞክራቲክ ሪፓብሊክ ኮንጎ ብዙሕ ፀጋታት ዘለዎ ሃገር ስለ ዝኾነ ምትእትታው ናይ ኣፍሪቃውያን ሓይልታትን ናይ ካልኦት ናይ ወፃኢ ሓይልታትን ኣብቲ ሃገር ነቲ ሃገር ዳርጋ ኣይትበላዕ ኣይትስተ ገይርዋ ኣሎ። ሓደ ሓደ ግዜ እቲ ተፈጥራዊ ፀጋታት ዝወሃበካ መርገም ድዩ ምርቓ ንክትፈልጥ እውን ኣብ ትሽገረሉ ደረጃ ኢኻ ትበፅሕ። ስለዚ ብኡ መንፅር ክንሪኦ ከለና ኣብቲ ናይ ፀጥታን ርግኣትን ክዕወት ኣይከኣለን እቲ ኦርጋናይዜሽን ዘስምዕ ዘረባ ኢና ንርኢ ዘለና። ንእሽተይ ሰሚዕና ኣብቲ ካልእ ኣርእስቲ ክንሰግር ኢና። Setting the agenda for the continent and raising the right issues and making the right priorities. For instance, you take, for instance, the AU Agenda 2063 and also the African Continental Free Trade Area that was negotiated and passed under the aegis of the AU. I think those are important. Organization of African Unity, which was founded in 1963, was a symbol of liberation for the people. Fast forward to the African Union, and it was supposed to advance the continent's agenda. Has the African Union achieved that agenda? I think one of the things we need to look at is the trajectory that the African Union has made, as one of your guests said, you know, Agenda 2063. But in between, we shall agree that the African peace and security architecture, you know, the institution within which the African So again, ብዙሕ ዘረባ፣ ዝጭበጥ እቲ ህዝቢ ክርእዮ ዝኽእል ለውጢ ግን ክሳብ ሕጂ ክብፃሕ ኣይተኻእለን ኣሎ። ስለዚ ብሓፈሻ ናይ ሕብረት ኣፍሪካ ክንርእዮ ከለና ከምቲ ዝድለ ዓወት ከም ዘይተረኽበ፣ እዩ ዝንገር ዘሎ። ሓንቲ ኣብዚ ክንሪኣ ደልየ ዘለኹ ግን ጉዳይ ናይ ኣቢይ ኣሕመድ፣ ነቲ ቀርኒ ኣፍሪቃ ዝምልከት ንዓና ዝያዳ ስለ ዘገድሰና፣ ኣቢይ ኣሕመድ ኣብቲ ዋዕላ ሓደ ነገር ተዛሪቡ ኣሎ። እቲ ተዛረቦ ጥራይ ግን ኣይኮነን። መጀመርያ እቲ ዘገድስ ዘሎ ኣብዚ ናይ ሶማልያ ኩነታት ሓደ ነገር ተፈጢሩ ኣሎ። ኣብቲ ዋዕላ ኣብ ዝተሳተፈሉ ኣጋጣሚ ዝተፈጥረ ክስተት እሞ ክንርኢ፣ ድሕሪኡ ምስኡ ኣተሓሒዝና እዚ ናይ ኣቢይ ኣሕመድ እንታይ እዩ ዝብል ዘሎ፣ ንምንታይ ዕላማ እዩ፣ ካልኦት ከ እንታይ ሪኣክት ይገብሩሉ ኣለዉ ነዚ ጉዳይ እዚ። ሶ እዛ ቪድዮ ሕጂ ዝገብረልኩም ዘለኹ ኣብዚ ቻነል ትማሊ ድሮፕ ገይረያ ነይረ፣ ንእሽተይ ክፋል ናታ ክንሰምዕ ኢና። ሓደ ፍጻሜ ኣጋጢሙ ነይሩ ኣብ ፕሬዚደንት ናይ ሶማልያ ተዛረበሉ። In another incident that I would like to shed light on is what has happened this morning here in Addis Ababa. This morning, when I prepared myself to come and attend the closed session of the summit, the Ethiopian security has blocked my way. They refused me to come out of the hotel and go on with my cars and entourage to come to the sea. It took me a long time to stay there, and at the end I come. So ኣብቲ ንግሆ ዝግበር ዝነበረ ዋዕላ ናይ ሕብረት ኣፍሪካ ግን ኣብ ዕፁው ማዕፆ፣ እቲ ንሕና ንሪኦ ዝዛረብዎ ዘይኮነስ ኣብ ዕፁው ማዕፆ ዝግበር ኣኼባ ክሳተፍ ምስ ተበገሰ ፕሬዚደንት ናይ ሶማልያ እንታይ ገይሮሞ? ናይ ኢትዮጵያ ሴኩሪቲ ኣብቲ ሆቴል ዝነበሩ ካብቲ ሆቴል ንዕዑን ነቶም ሓለውቲ ናቱን ሴኩሪቲ ናቱን ከም ዘይወፁ ዓፅዮሞ ማለት እዩ። ስለዚ ናብቲ ዕፁው ኣኼባ ዝግበር ጉዳይ ናይ ሶማልያ ድማ ከም ኣጀንዳ ክዝረበሉ ተሓሲቡ ዝነበረ ጉዳይ ንኸይሳተፍ ከም ዝዓፀውዎ እዩ ዝንገር ዘሎ። ኣብዚኣ ሓንቲ ክነግረኩም ዝደሊ፣ እታ ቪድዮ ሕጂ ኣጋጣሚ ኣብዚ ኢደይ ስለ ዘየላ እምበር፣ ፕሬዚደንት ናይ ሶማልያ ኣብ ኣዲስ ኣበባ ክኣቱ ከሎ ናይ ኢትዮጵያ ባንዴራ ጥሒሱ ከይዱ ዝብል ፌክ ኒውስ ነይሩ፣ ሓሶት እዩ። ጌጋ እዩ። ብጌጋ ስለ ዝሰኣልዎ ነታ ንሱ ዝኸዳ ዘሎ ቆሪፆም ባእሲ ንክፈጥሩ ዝገበርዋ እዩ እምበር፣ እቲ ምስኡ ዝነበረ ሓመድ ሽደ ንዓ ኺድ ሕጂ ምስ በሉ ምስ ወደየ ከይዱ። ስለዚ ኣብኡ ጌጋ ስእሊ ከይህልወኩም ብዙሓት ኣብ ኢትዮጵያ ከይዱ ፕሮቶኮል ኣጉዲሉ፣ ኖ፣ ኖ፣ እቲ ሰብ እዩ ብፌክ ኒውስ ገይሩ ነቲ ፀገም ከጋድድ ፈቲኑ እምበር ንሱ ኣብኡ ፀገም ኣይነበረን። እዚኣ ንለያ። እዚኣ ጉዳይ ዝዛረባ ዘሎ ግን it's a very, very crucial point። ምክንያቱ ኣብቲ ኣገዳሲ ኣኼባ ንኸይኣቱ ከም ዝዓፀውዎ፣ እሱ ጥራይ ግን ኣይኮነን። እቶም ሚድያ ናይ ኢትዮጵያ ብኣምሓርኛ እንታይ ይብል ኣሎ? ኣፅዋር ሒዙ መፂኡ ነይሩ፣ ኣፅዋር ሒዝካ ምእታውካ ኣይፍቀድን እዩ ዝብል ዘረባ ይዛረቡ ኣለዉ። እዚ ከዓ ሕጂ ኢንዲፐንደንት ኢንቨስቲጌሽን ኣብ ዝሓለፈ ናይ ባንክ ልምዓት ናይ ኣፍሪካ፣ ኣፍሪካ ዴቨሎፕመንት ባንክ ማናጀርስ ናቶም ከምኡ ገይሮም ብወታደራዊ ብፀጥታ ናቶም ገይሮም ኣብ ሽግር ከም ዘእተዎምን ኣብ እስር ቤት ከም ዘእተዎምን ብዙሕ ስካንዳል ኣጋጢሙ፣ ሓደ ሓያል ስካንዳል ወይ ከዓ ሓደ ዓብዪ ወጥሪ ተፈጢሩ ከም ዝነበረን ብኡ ዝተበገሰ ድማ እቲ ኢንተርናሽናል ስታፍ ናቱ ካብ ኣዲስ ኣበባ ከውፅእ ከም ዝወሰነ እቲ ውድብ ባንክ ዓለም፣ ባንክ ልምዓት ኣፍሪካ ገሊፁ ነይሩ። ተመሳሳሊ ኩነታት ድማ ኢና ንርኢ ዘለና ኣብዚ ፕሬዚደንት ናይ ሶማልያ። With another president's cars and entourage. And when we came to the African Union headquarters again, the two presidents of us, the president of the Republic of Djibouti and myself, again we were blocked to enter the African Union headquarters. A soldiers with a gun stood in front of us and denied an access to this facility. This is the behavior that we are seeing. And I heard that it was not me, other heads of states also were there. So, wow. ሽዑ ነቲ ናቱ ምስ ኣበይዎ ንፕሬዚደንት ናይ ጅቡቲ ደዊሉ ንዓባ ብናትካ ኤንቶሬጅ ወይ ከዓ ብናትካ ሴኩሪቲ ጌርካ ውሰደኒ ተባሂሉ ብናይ ጅቡቲ ገይሮም ምስ ፕሬዚደንት ናይ ጅቡቲ ዑመር ጊለ ማለት እዩ ተታሒዞም ምስ ከዱ ንክልቲኦም ኣብቲ ቤት ፅሕፈት ናይ ኣፍሪካን ዩኒዮን ምእታው ከም ዝኸልከልዎም ይነገር ኣሎ ማለት እዩ። እዚ እቲ ዝገርመኩም እቶም ሜጀር ኒውስ ኦርጋናይዜሽንስ ነዚ ሓበሬታ እዚ ክወፅእ ኣይደልይዎን እዮም ዘለዉ። ንኢትዮጵያ ንምክልካል ዝግበር ዘሎ ኣጀንዳ I don't know፣ ኣይርድኣንን እዩ። ኣነ ከመይ ዓይነት ብሎኬጅ ናይ ኢትዮጵያ ነገር ሕማቕ ነገር ከውፅኡ ዘይደልዩ፣ ብጣዕሚ ዘገርም። ኤኒወይ እዚ ሓደ ዓብዪ ኢንሲደንት እዩ። ንከይኣቱ ኣብቲ ኣኼባ፣ ዕፁው ኣኼባ ንከይኣቱ ከም ዝዓፀውዎ ማለት እዩ። እቲ ጉዳይ ናይ ኢትዮጵያ ኣብ ኣፍሪካን ዩኒዮን ደረጃ ክዝረብ ስለ ዘይደልዩ ዘለዉ ኢትዮጵያ ማለት እዩ። Who have experienced similar behavior. The nice words of Prime Minister Abiy has no significant. His actions and the actions of the Ethiopia makes the significant. And the actions of Ethiopia as of today is to annex part of Somalia to Ethiopia and to disrespect the African Union Summit participants are me. So እንታይ ዝብል ዘሎ? በዚ ኮይኑ በቲ እቲ ጥዑም ዘረባ ወይ ከዓ ልስሉስ ዘረባ ናይ ፕራይም ሚኒስተር ኣቢይ ኣሕመድ ትርጉም የብሉን። ምክንያቱ ተግባር እዩ እቲ ቀንዲ ዝዛረብ። ዘረባ ናቱ ዘይኮነስ ተግባራት ናቱ፣ ተግባራት ናይ ኢትዮጵያ ድማ ክሳብ ሎሚ ነቲ ሜሞራንዱም ኦፍ ኣንደርስታንዲንግ ወይ ከዓ MOU ምስ ሶማሊላንድ ዝፈረምዎ ክሳብ ቀዲዶም ዘይደርበይዎ መሬት ናይ ሶማልያ ንልኡላውነት ናይ ሶማልያ ጥሒሶም፣ ንግዛታዊ ዶብ ናይ ሶማልያ ጥሒሶም ንዑ ኣኔክስ ክገብሩ ይብገሱ ከም ዘለዉ ኢና ንፈልጥ ብምባል ይዛረብ ኣሎ። ስለዚ እዚ ሓደ ተሪር ክሲ ኣብ ልዕሊ ፕራይም ሚኒስተር ኣቢ እዩ። እቲ ኩነታት ድማ ብርግፅ ብዙሕ ዲፕሎማቲክ ምስሕሓብ ፈጢሩ ዘሎ ኩነታት ኢና ንርኢ ዘለና። ነዚኣ ምስ ረኣዩ ብዙሓት ሰባት እንታይ ኢሎም ፖስት ገይሮም፣ ፕሬዚደንት ኢሳያስ ወይ ፕሬዚደንት ናይ ኤርትራ ናይ ብሓቂ ስማርት እዩ፣ ነዚ ወዲ ዝን ድራማታት ናይ ኢትዮጵያ ስለ ዝፈለጠ እዩ ኣብቲ ናይዚ ኣፍሪካን ዩኒዮን ሰሚት ክመፅእ ዘይደለየ ወይ ዴሌጌሽን ዘይሰደደ ብምባል ዝገለፁ ሶማላውያን ብዙሓት ርእየ ኣለኹ። ብዝኾነ ክትንትኖ ትኽእል፣ ግን እቲ ናይ ኢትዮጵያ ኩነታት ድራማ ስለ ዝረኣዩ ናብቲ ጉዳይ እቲ ኢዶም ክሕውሱ ከም ዘይደለዩ ብምምራፆም ብፅቡቅ ተገሊፁ ኣሎ ኣብ ብዙሕ ማለት እዩ። ምናልባት ፅንሕ ኢልና ናይ ፕሬዚደንት ኢሳያስ ዘረባ እውን ሸር ክገብር እየ። ሓንቲ ብዚኣ ነዛ ጉዳይ እዚኣ ኣመልኪቱ ኣቢይ ኣሕመድ ዝተዛረባ ጉዳይ ክንርኢ ኢና። እቲ ድምፂ ድሕር ዝበለ ስለ ዝኾነ ብፅሑፍ ክንሪኦ ኢና። Mr. Chair, Excellencies Heads of State and Government, Ethiopia consider Somalia as a friendly country. So እንታይ ዝብል ዘሎ ኣቢይ ኣሕመድ፣ ኢትዮጵያ ንሶማልያ ከም ሓው ሃገር እያ ትሪያ። ከምኡ ድማ ዝኾነ ይኹን ድሌት የብልናን ንሶማልያ ክንሃሲ፣ ዝኾነ ይኹን መደብ ወይ ዕላማ የብልናን ምስ ሶማልያ ፀገም ንክንፈጥር፣ ከምኡ እውን ኣብ ፀገምና ኣብቲ ዞባና ሽግር ንክንፈጥር። እቲ ፈሪምናዮ ዘለና ውዑል እውን እንተኾነ ንረብሓ ደኣ እምበር ዝኾነ ሽግር ክንፈጥር ኣይንደልን ኢና። ምስ ሶማልያ ድማ ንፕሬዚደንት ናይ ሶማልያ ብዝኾነ ይኹን መንገዲ ረኺብና ክንዘራረቡ ሓቲትናን ምስ ክንመያየጥ ንፍትን ኣለና፣ ግን ክሳብ ሕጂ ክንዕወተሉ ይከኣልናን። ነዚ ድማ ብኩሉ መንገዲ ኢና ፈቲና፣ ብመንገዲ ዓብ ሓውና ናይ ሶማሊ ናይ ጅቡቲ ፕሬዚደንት ጌርና ፈቲና፣ ኣብ ጅቡቲ ረኺብና ነቲ ጉዳይ ብዘረባ ክንፈትሖ መደብ ጌርና፣ ኣብኡ ክንዕወት ኣይከኣልናን። ካልእ ብመንገዲ ዩጋንዳ ሙሰቪኒ ጌርና ፈቲና፣ ብመንገዲ ፕሬዚደንት ናይ ኬንያ ሩቶ እውን ፈቲና፣ ብኩሉ ረኺብና ተዘራሪብና ክንፈትሖ ፈቲና፣ ግን ክሰልጠና ኣይከኣለን። ስለዚ ምስ ፕሬዚደንት ደዊልናሉ እውን ክንረኽቦ ኣይከኣልናን። ስለዚ ምስ ሓውናን ዓርክናን ዝኾነ ኮፍ ኢልና ተዘራሪብና ሽግርና ክንፈትሕ ንሓስብ ኣለና፣ ነቲ ፀገምና ክንፈትሖ። ስለዚ ነዚ ፀገም እዚ ኣብ ጣውላ ናይ ሕብረት ኣፍሪካ ኣምፂኻ ዲስካሽን ኣየድልዮን እዩ ዝብል ዘሎ። Mr. Chair, I would like to emphasize Ethiopia maintains its role. So Ethiopia, again, እቲ ናታ ኣብቲ ዞባ ርግኣትን ሰላምን ፅቡቅ ዝኾነ ጉርብትናን ከም ትደሊ፣ ከምኡ ድማ ዝኾነ ይኹን ፀገም ክትፈጥር ከም ዘይትደሊ፣ ከምኡ ድማ ምስ ሶማልያ ድማ ብፅቡቅ ትምኒት ዝምድና ክትገብር ከም ትደሊ፣ again ብኣፉ ዝዛረቦ ዘሎ ዘረባታት ንርኢ ኣለና። ንብዙሓት መራሕቲ ደዊልና ንሓትት ኣለና፣ ምሳቶም ኮፍ ኢልና ክንዘራረብን ነቲ ጉዳይ ክንፈትሖን እናበለ እዩ ዝዛረብ ዘሎ። እቲ ሕቶ ዘይተረድኦ ዘሎ ሓደ ነገር ፕራይም ሚኒስተር ኣቢ እንታይ ኢሉ እዩ ክዛረብ ዝደሊ ዘሎ ምስ ሶማሊላንድ፣ ምስ ሶማልያ፣ ሶሪ፣ ምስ ሶማልያ ሲ እንታይ ኢሉ እዩ ክዛረብ? እዚኣ ድማ እዮም ብዙሓት ሰባት እዚ ሰብ እዚ ሓደ ነገር ዘይተረድኦ ኣሎ። ንልኡላውነት ናይቲ ሓንቲ ሃገር ክደፍር እየ እናበለስ እንታይ ኢሎም እዮም ዲስካስ ክገብርዎ? ደሓን ቆሪፅካ ውሰድ ድዮም ክብልዎ? ዲስካስ ክገብሩ እንተኮይኖም ሶማልያ እንታይ ይብሉ ኣለዉ? ነታ ሓሲብካዮ ዘለኻ እሞ ኸዓ ንሶማሊላንድ ከም ሃገር ክቕበለ እየ ትብሎ ዘለኻ እሱ ምግዳፎ፣ ድሕሪኡ ናይ ቢዝነስ ካልእ ዲል ቅድሚ ሕጂ እውን ኣብ 2018 19 ምስ ኣብ በርበራ ኢንቨስት ክትገብር ተሰማሚዕካ ነርካ ኢኻ። ፀገም እውን ኣይነብሉን። ናይ ኮመርሻል ወይ ከዓ ናይ ቢዝነስ ዲል እንድሕር ኮይኑ ፀገም የብሉን። መሬት ናይ ሶማልያ ወሲድካ ንዕኡ ክትካረም እሞ ነቲ መሬት ናይ ሶማልያ ወሲድካ ከም ግብረ መልሲ ድማ ነታ ሃገር ንሶማሊላንድ ከም ሃገር ሪኮግናይዝ ክትገብራ ተኮይንካ ልኡላውነት ናይ ሶማልያ ትደፍር ስለ ዘለኻ እዚ ቅቡል ኣይኮነን። ብዛዕባ እዚ ድማ ናብ ዲስካሽን ክንኣቱ ኣይንደልን ኢና። ኢትዮጵያ ተመሳሳሊ ባህሪ መዓስ ኣርእያ ነይራ? ልሙድ ባህርያት ናታ እዩ። ኮሚሽን ናይ ዶብ ናይ ኤርትራ ናይ ኢትዮጵያን ብእግባይ ዘይበሃሎ ውሳነ ምስ ሃበ፣ ድሕሪ እቲ ውሳነ እዚ ዘረባ የድልየካን እዩ። ከምዚ ክኸውን የቦ ኣይተረዳእንን እቦ ተሃስዮ እባ ዝበሃል የለን። እግባይ ዘይበሃሎ ውሳነ ማለት ነቲ ዝተዋህበካ ውሳነ ምቕባልን ምትግባርን ጥራይ ዘለካ ምርጫ። ከምኡ ዓይነት ውሳነ ናይ ኮሚሽን ዶብ ናይ ኤርትራ ኣብ 2002 ተዋሂብዎም ክነሱ ንዕኡ ከተግብሩ ይደለዩን። እንታይ ይብል ነይሩ ቅድሚኡ ዝነበረ መራሒ መለስ ዜናዊ፣ ፕራይም ሚኒስተር መለስ ዜናዊ፣ ክንዘራረብ ኢና ንደሊ ንሕና ምስ ኢትዮጵያ። ተዘራሪብካ ሽግርካ ክትፈትሕ ስለ ዘይትኽእል እግባይ ዘይበሃሎ ውሳነ ተዋሂብካ። ምስ ተዋህበካ ድማ መጀመርያ ኩሉ ዝደለናዮን ዘይደለናዮን ረኺብና ኢልካ ተሓጒስካ ዳንኪራ ጌርካ ተመሊስካ ግን ኣይነተግብሮን ኢና፣ ምክንያቱ ከይተዘራረብና መፍትሒ ስለ ዘይኮነ። ስለዚ the same game እዩ ዝፃወት ዘሎ ኣብዚ እውን። እዚ ከዓ ስለምንታይ እዮም ከምኡ ዝገብሩ ዘለዉ? ከምኡ ምስ ገበሩ ኣካውንታብሊቲ ዝሓቶም ኣካል ወይ ድማ ናብ ሕጊ ከቕርቦም ዝኽእል ኣካል ወይ ድማ ግድን ክትገብርዎ ኣለኩም ኢሉ እገዳ ክገብሮም ዝኽእል UN ይኹን ኣፍሪካዊ ሕብረት ስለ ዘየለ እዩ። ምድንዳን ዓይነት እዩ። ልዕልና ሕጊ፣ ሕጊ ከኽብር ዘይደሊ ልዕሊ ሕጊ ምዃኖም እዮም ንዓለም ዝነግርዋ ዘለዉ። ሶማልያ ድማ ሓቆም እዮም ክደርቁን ደሪቖም እዚ ኩነታት እዚ ክኸውን ኣይክእልን እዩ ብምባል ኣንፃሩ ጠጠው ክብሉ it's a very obvious። ንዓይ ብናተይ ኣረዳድኣ ክሪኦ ከለኹ እዚ ነገር እዚ ርዱእ ነገር እዩ ነይሩ። ካብኡ ወፃኢ ዝኾነ ነገር ክግበር ዝኽእል ከም ዘየለ። ስለዚ ሶማልያ ሲ እንታይ ኢና ምሳኻ ክንዛረብ፣ ብዛዕባ እንታይ ኢና ከምሳኻ ክንረዳዳእ፣ እቲ ውዱእ ጉዳዩ እቲ ሓሲብካዮ ዘለኻ ንልኡላውነትና ዝደፍር ስለ ዝኾነ ካብኡ ክሳብ ዘይተኣለኻ ንገብሮ ነገር የለን ኢሎም ነይሮም። ስለዚ ሓደ ካብ ፖለቲከኛ ናይ ኬንያ ነቲ ውሳነ ናይ ፕሬዚደንት ናይ ሶማልያ ብትብዓት ገይሩ ከምዚ ኢሉ ምስ ተዛረበ ፅቡቕ ውሳነን ፅቡቕ ተበግሶን ኣጆኻ ቀፅል፣ እቲ ትኽክለኛ ዘረባ ጌርካዮ ኣለኻ። ኢትዮጵያ ትገብሮ ዘላ ውሳነ ኩሉ ምድንዳን ናባኻ ዝጀመረ ዘይኮነስ ናብ ካልኦት ጎረባብቲ ሃገራት ዝነበረ ረበሻ ስለ ዝኾነ ንኤርትራ ከምኡ ጌራ ረብሻታ፣ ንሱዳን ጅቡቲ እውን ተመሳሳሊ ኣብ ዝተፈላለየ መድረኽ እዚ ናይ ንጉስ መሊሊክ ተካእቲ ኩሉ ግዜ ናይ ንጉሳዊ ሕልምታት ናቶም ዘይውዳእ፣ ከምኡ ናይ ሃይለ ስላሴ ሕልምታቶም ስለ ዘይውዳእ ኣብ መወዳእታ እንታይ ኢሉ ዘገርም፣ ኢትዮጵያ እዛ ስናዕ ምናዕ ዝኾነት ፌክ ናይ ስናዕ ንግስነት ናይ ኢትዮጵያ ትበሃል ክትበታተን ጥራይ ዘለዋ ብምባል ኣብ ትዊተር ፅሒፉ። It's crazy። ኢትዮጵያ ኣባል ናይ ባይቶ ናይ ኬንያ እዩ፣ ሶማላዊ መበቆል ዘለዎ። እዛ ስናዕ ኢትዮጵያ ክትበታተን ጥራይ ዘለዋ፣ ካልእ ካብኡ ምርጫ የለን። እዚ ፌክ ንጉስ ድማ ሰላም ከምፅእ ናይ ሰላም ቋንቋ ርድኢት ዘለዎ ኣይኮነን ብምባል ተሪር ዝኾነ ቋንቋ ኣብ ኤክስ ኣስፊሩ ማለት እዩ። ንዕኡ ምምላስ እቲ ናይ ቀደም ኣብ ምሩኽ ናይ ኤርትራ ዝነበረ ጀነራል ባጫ ደንበለ ከም ዝመለሶ ንኢትዮጵያ ብጅሃድ ፈቲኖም ዘይተዓወቱ ሕጂ ድማ ኣብ ኬንያ ኮይኖም ካልእ ምስ ንኢትዮጵያ ካብ ሪጅን ክፈላልይዋ ዝግበር ዘሎ ፈተነታት እዚ ዕዉት ክኸውን ኣይኮነን ብምባል ብዙሕ ሃጠውቀጠው ክዛረብ ክኢሉ ማለት እዩ። So እንታይ ኢና ንርኢ ዘለና? ዓበይቲ ዲፕሎማት እዮም እዚኣቶም። ኣብ ምልውዋጥ ናይ ብርቱዕ ቃላት ተበፂሑ ከም ዘሎ እቲ ኩነታት ንርኢ ኣለና ማለት እዩ። እዚ ከምዚ ኢሉ እናሃለዎ ከሎ እዩ ናይ ካልእ ፍሉይ ነገር ኣብኡ ዝገበርዎ የለን። እዛ ጉዳይ ናይ ሶማልን ኢትዮጵያን ግን ኣዛራቢት ኮይና ኣላ። እዛ ቪድዮ ናይ ሶማልያ ክርእየኩም ፀናሕኩ ድማ እዚኣ ቪድዮ እዚኣ ኣብዚኣ ቻነል እዚኣ ኣብዚኣ ቻነል ጂ ድራር ብእንግሊሽ ኣውሪደያ ኣለኹ። ክሰምዑዋ እንተደሊኹም ኣብኡ ከይድኩም ስምዕዋ። So ሕጂ ናበይ ክንሰግር ኢና? ኣብቲ ናይ መጀመርያ ናይ ብርጌድ ንሓመዱ ዘጋጥም ዘሎ ክንሰግር ኢና። ሽዑ ናይ ተጋሩ ፖለቲካን ገለን ከዓ ክንርኢ ኢና። ንስማዕ ኣብዚ። ቻርሎት ተቓለስቲ ኣብ ቻርሎት ክንራኸብ ዕድመ ዘድልዮ ኣይኮነን፣ ግን ኣብኡ ሓቢርና ብሓንሳብ ኣይትኸውንን ንበል። ኣብ ልዕሌኻ ህግደፍ መጺኡ ሕጂ ከሽካዕልል ዕድል ኣይትሃብ። ስለዚ መንእሰያት ኣብዚኣ ለበዋ ዘድልዮ ኣይኮነን፣ ሓሓለፍነትና ንዋጸሉ እዋን ስለ ከም ዝሓሰብካዮ ዘይኮነስ ዘጋጠመ እዚ ኩነታት ኮይኑ ማለት እዩ። ከምዚ ንሪኦ ዘለና እዚ ኣብ ኣሜሪካ ዘጋጠመ እዩ። ናብ ኣሜሪካ ዘጋጠመ ጥራይ ዘርእየኩም ዘለኹ። ድሕሪኡ እቲ ካልእ ቀስ ኢልና ክንሪኦ ኢና። እዚ ካብ ቻርለስ ማለት እዩ። So እዚ ኣብ ኣበይ ዘጋጠመ እዩ? ኣብ ሆላንድ ዘጋጠመ እዩ። ካብዚ ዝኸፍእ ስእልታት ኣሎ፣ ግን ኣብ ዩቱብ ስለ ዘይፍቀድ ከምፅኦ ይክእልኒ። ብርቱዕ ዝኾነ ባእስን ምትርራምን ዕግርግርን ከምኡ የለን ዕንወት ኣብቲ ከተማ ተራእዩ ዘሎ። እዚ ዝኾነ መንግስቲ ሸለል ክብሎ ከም ዘይኮነ ፍሉጥ እዩ። ስደተኛ ኮይኑ መፂኡ ኣብ ሓደ ዓዲ ክነብር ኢሉ ዝተበገሰ፣ ምዕቑባ ወሲዱ፣ ሕጊ ተማእዚዙ፣ ሕጊ ጎዲሉኒ፣ መሰል ስኢነ፣ ብሰላም ክነብር፣ ሓሳበይ ንክገልፅ፣ ሓሳብ ናይ ካልኦት ንከኽብር፣ መሰለይ ኣብ ትሕቲ ሕጊ ናይቲ ሃገር ዘለኽዎ ተጠቒመ፣ ብሕጊ ናይቲ ሃገር ተማእዚዘ ክኸይድ እየ ኢሉ ዑቕባ ሓቲቱ፣ ዑቕባ ተዋሂቦ ንበር ዝተባህለ ሰብ፣ ካልኦት ሕጊ ተማእዚዞም፣ ንሕጊ ተኸቲሎም፣ ኣብ ትሕቲ እቲ ሕጊ ዝፍቀዶም መሰል ተጠቒሞም፣ ንዓታቶም ዝኣምኑሉ ነገር በዓል ንክገብሩ ንዝተበገሱ ከፍርስ ኢሉ ዝመፀ ሕብረተሰብ ዝፈጠሮ ኩነታት ረኣዩ። ኣብ ምንቲ ምንታይ? ንምንታይ ረብሓ እዩ እዚ? ንምንታይ ሕነ ምፍዳይ ዝብል? ዋ፣ ሕነ እኮ ይፈድዩ እኮ ኣለዉ። ባዕሎም ኤርትራውያን እቶም ደለይቲ ፍትሒ እኮ ሕነ ይፈድዩ ኣለዉ። እቲ ትግራዋይ ዝበፅሖ በደል እውን እኮ፣ እቲ ኣብ ትግራይ ዝተፈፀመ በደል እውን ዕዳና እዩ ኢሉ ይወስዶ። ንትግራይ ሕነ ትፈድዩላ። ሕነ ምፍዳይ ዝበልክዎ እዚ እዩ። ክፍደ እዩ እቲ ሕነ ዝበልክዎ ብትግራዋይ ጥራሕ ኣይኮነን፣ ብኤርትራዊ እውን እዩ ክፍደ። ሕነ እዩ ዝፍደ ዘሎ። ብመን? ብኤርትራዊ፣ ብደላይ ፍትሒ ኤርትራዊ ማለት እዩ። ትግራይ ዓብዪ ሕነ ምፍዳይ እዩ። ሕንኡ ተፈድዩ ኣሎ። ሶ፣ እቲ ትግራዋይ ጥራሕ ኣይኮነ ሕነ ክፈዲ ክብል ዘለዎ፣ ኣጆኻ ህዝቢ ትግራይ ሕነ ክንፈድየልካ ኢና ዝብሎ ኤርትራዊ እውን ክህሉ። ሶ፣ እዚ እውን የንፀባሪቕ ነይረ ኣብቲ መድረክ። ጽቡቅ፣ ብጣዕሚ፣ ብጣዕሚ ጽቡቅ። I think ፍርቂ ጎነይ ትግራዋይ። ሓደ ሓወቦ ኣለኒ፣ ንሱ ኣብ ትግራይ ዝቕመጥ። ነቦይ ወዲ ኣቦ ወዲ ኣዲኡ። ስለዚ ሕጂ ኣብ ልዕሊ ሓወቦይ፣ ኣብ ልዕሊ ደቂ ሓወቦይ ዝወስዶ ስጉምቲ ንጹር። ፍርቂ ጎነይ ትግራዋይ። ሓደ ሓወቦ ኣለኒ፣ ንሱ ኣብ ትግራይ ዝቕመጥ። ነቦይ ወዲ ኣቦ ወዲ ኣዲኡ። ስለዚ ሕጂ ኣብ ልዕሊ ሓወቦይ፣ ኣብ ልዕሊ እሺ። እሺ። ሓራይ፣ ቀጽል ታሚ። ንሕና ሱር መሰረቱ፣ ኣነባብራና፣ ረብሓና ምስ ኤርትራ ኣይኮነን። ቶታል ሲ ምስ ኤርትራ ሲ ዋላ ሓንቲ ከምዚ ካብ እታ ኤርትራ ትበሃል ዋላ ሓንቲ ረብሓ ዝበሃል የብልናን። ኣነ ከም ወዲ ስመጃን ኣብ ኤርትራ ዋላ ሓንቲ ረብሓ የብልናን። ሓንቲ፣ ቁሩብ ክንረብሓላ ንኽእል ምሸላ እያ ነይራ። ምሸላ ከዓ ዓስዒሱ ዝጓሓፍ እዩ ማለት እዩ። ኖርማል ጣፍ ዓዲ ኣምሓራና ኸይድናስ ጣፍ ጽሒፍዎ ሕጊ ዓይኒ የብለይ ስኒ የብለይ ሆሆ። So፣ እንታይ ይካየድ ኣሎ ብደረጃ ዓለም ከ እንታይ ይበሃል ኣሎ እንተ ኢልና፣ look at this picture። እዚ ሰብ እዚ ምናልባት ፈለጥቱ ተለኹም ኣብ ሓደጋ ኣትዩ ኣሎ እዚ ሰብ እዚ። ምኽንያቱ እዛ ስእሊ እዚኣ ቫይራል ከይዳ ኣላ ኣብ ኤክስ ማለት እዩ። ሓደ ዓብዪ ፖለቲከኛ ካብቶም ናይ የማናይ ክንፊ ጸረ ስደተኛ ብምጉስጓስ ዝተመረጸ ፖለቲከኛ ናይ ሆላንድ ነዛ ስእሊ ናይዚ ሰብ እዚ ወሲዱ ኣውጺእዋ ኣሎ። እንታይ ኢሉ ጽሒፉ ኣሎ ክንሪኦ ኢና። ብዓቢ ገይረልኩም ኣለኹ። እዚ ድማ ንዑ ጥራይ ኣይኮነን፣ ንሱ ኣብ ሓደጋ እንድዩ ኣትዩ ዘሎ እዚ ሰብ እዚ። ንዑ ጥራይ ግን ኣይኮኑን ንሳቶም ዝጥቀምሉ ዘለዉ። ኣጀንዳ ናይ ኩሉ ስደተኛ እዮም ዝጥቀምሉ ዘለዉ። Look at this። ብሆላንድ ተንብቡ ብላዕሊ ኣለኩም፣ ኣብ ታሕቲ ግን the Netherlands is really sick of it። ሆላንድ በዚ ነገር እዚ ሰልችዋ እዩ፣ ዒቕ ኢልዋ እዩ ዝብለኩም ዘሎ። Why is half of the world allowed in here to tear down our country? መዓት ስደተኛ ነቲ ሕብረተሰብናን ሃገርናን ከብርሲ ስለምንታይ ኢና ነምጽእ ዘለና? He is talking about ነቲ ትሕተ ቅርጺ ናቶም ዝዕኑ ዘሎ፣ ነቲ ፌስቲቫል ዝገብር ዘሎ፣ ባህሉ ዘኽብር ዘሎ፣ ኣውደ ዓመት ዘብዕል ዘሎ ኣይኮነን። መሰሉ እዩ እሱ። ሕጊ እዩ፣ ብሕጊ ናይቲ ሃገር ተማዚዙ እዩ ዝገብር ዘሎ። በዓል ናቱ ድዩ ዝደለዮ ክገብር ይኽእል እዩ። ተረዲኹም ኣለኹም? ስለዚ እዚ ዝብሎ ዘሎ ግን ነቲ ሕጊ ፍቂድሉ ኣብ ትሕቲ ሕጊ ናይቲ ዝነብረሉ ዘሎ freedom of association, freedom of expression ነቲ ንሱ ዝኣምነሉ ክሳብ ኣንጻር ሕጊ ናይ ሆላንድ ዘይከደ ንሆላንድ ክንግምጥላ ኢና ዝብል ፓርቲ ኣይኮነን ዘለዎም እዚኦም። ንሕና ታሪኽና ቅድሚ 34 ዘጋጠመ ታሪኽ ሰውራ ናይ ፈንቅል ክንዝክሮ ኢና። ኣቦታትናን ኣዴታትናን ኣያታትናን ዝወድቑሉ ዓቢ ታሪኻዊ ፍጻመ ስለ ዝኾነ፣ መሰረት ናይ ሃገርና ድማ ስለ ዝኾነ ክንዝክሮ ኢና፣ ሓቢርና ከነብዕሎ ኢና ምባልሲ በየናይ ካልኩሌሽን እዩ በዓል ዝኸውን? 11 ለካቲት ዶ ኣይኮነን ብዲቕ ዝበለ ዳንኬራ ተጋሩ ዘብዕልዎ? ብዛዕባኡ ዳ ዘይትዛረቡ? ዝዛረብ የለን ብዛዕባኡ። So ናይ ኤርትራውያን ከተበላሹ ኢልካ ዝተበገስካዮ እዩ፣ ግን ፍግዕ ኢልዎም ከም ዘሎ እቶም ኣብቲ ገበን እቲ ነቲ ከተማታቶም ነቲ ናይ ፖሊስ መኻይን ነቲ ጽርግያ ዘቃጸሉ መኻይን ዘቃጸሉ ህይወቶም ኣብ ሓደጋ ከም ዝኣተወ ከም ዝተበላሸወ ኣብ ሆላንድ ረጊኦም ክነብሩ ከም ዘይክእሉ ርዱእ ጌርኩም ውሰድዎ። ኣነ ዘፍርሃኒ ዘሎ ናቶም ኣይኮነን። ብሰንኪ እዚኣቶም፣ ብሰንኪ ንቑፅ ብዙሕ ርሑስ ከም ዝነድድ ክትፈልጡ ኣለኩም። ብዙሕ ናይ ወረቐት ፀገም ዝነበሮ ወይ ካልእ ገበናት ኣብ ዝኾነ ካልእ ነገር ፈፂሙ ዝነበረ ተለኪሙ፣ ኤርትራዊ ጥራይ ይብል የለኹን፣ ካልእ ኩሉ ዓይነት ዜጋ ስደተኛ ተለኻኺሙ ክፅረግ ምዃኑ፣ ነቲ ሕጊ ኣንፃር ስደተኛታት ዝገብር፣ ብፍላይ ድማ ኤውሮጳዊ ሕብረት ምርጫ ኣለዎ እዚ ዓመት እዚ። እቶም ራይት ዊንግ፣ እቶም ናይ የማናይ ክንፊ ናይ ጀርመን፣ ነቲ ኣብ ሽቱትጋርት ዘጋጠመ፣ ናብ ጊሰን ዘጋጠመ ዓብ ሓይሊ ተጠቂሞምሉ። ኣብ ጀርመን ዝሓየለ ፓርቲ ኮይኑ ዘሎ እቲ ፀረ ስደተኛ AfD ፓርቲ ዝበሃል እዩ። ኣብ ሆላንድ ድማ ኣብቲ ፖለቲካ ንቅድሚት መፂኡ ኣሎ፣ መሊሱ ከም ዝሕይል ድማ ይገብሮ ኣሎ እዚ ነገራት እዚ ማለት እዩ። ስለዚ እዚ ዝግበር ዘሎ ፋይት ናይ ሓድሕዶም ባእሲ፣ throw stones at police፣ ረይዋ፣ ኣብ ፖሊስ እምኒ ዝድርብዩ፣ set their cars on fire፣ መኻይን ናይ ፖሊስ ብሓዊ ዘቃፅል። I want to become the prime minister who finally puts things in order። እዚ ፕራይም ሚኒስተር ክኸውን ኣብ ሆላንድ ኣነ እንተኮይነ ድማ ነዚ ነገር እዚ መዛዘሚ መዕለቢ ክገብረሉ እየ ይብል ኣሎ። This is going to be a big big thing ማለት እዩ። So ንቐፅል። ኣብታ ኮሜንት ናቱ ምናልባት ከም ርእይቶ ክንርኢ ካልኦት ሰባት ከ እንታይ ይብሉ ኣለዉ ኣብኡ፣ እንታይ ፅሒፎም ኣሎ። ካልእ እዚ ሬድዮ ጀነዋ ዝበሃል ኣንፃር ስደተኛ ዝኾነ ከምዚ መፍተቶም እዮም፣ ከምዚ ክረከብ ከሎ መፍተቱ እዩ ዝረክብ። እዚ ፔጅ እዚ ኣብ ኤክስ ኩሉ ግዜ ፀረ ስደተኛ እዩ። ስለዚ Eritrean African immigrants burn down The Hague, Netherlands, we need mass deportation now። ስለዚ ምጥራዝ ብዙሕ ብእልፊ ረዩጂ ፀርፊ ክትርእዩ ኢኹም ኣብዚ ነቲ ሰብ ክሳዕ ክንደይ የዋርዱ ከም ዘሎ። ስለዚ ብተደጋጋሚ African immigrants burn down The Hague ብተደጋጋሚ ነዛ ቃል እናደጋገሙ ይዛረቡ ኣለዉ። ስለዚ እንታይ ይብሉ ኣለዉ? ናይ ኣፍሪካ፣ Eritrean African immigrants devastate The Hague። ነቲ ፖሊስ ናይቲ ዓዲ ድማ ከም ዝሃረሙ ኣብ ኮሜንት ረእዩ። መጀመርያ እዚ ግዜ እዩ ነቲ ስደተኛታት፣ 5 ፐርሰንት ዝሰርሑ 100 ፐርሰንት ኣብቲ ናይ መንግስቲ ተፀጊዖም ዝነብሩ ህዝቢ ክንጥርዞም ኣለና፣ ነቲ ቦታ ናቶም ብቴክኖሎጂ ተኪእና ካብኦም ክንካረጅ ኣለና ዝብል መደምደምታ ገይሮም ኣለዉ። Mass deportation now። ስለዚ ረእዩ ኣብቲ ኮሜንት ሕልፍ ሕልፍ ኢለ ዝረኣኽዎ፣ open borders have dire consequences። ኣሜሪካውያን ነዚ ተጠቂሞም ከም ዓብዪ ኖሞ open borders ንፖለቲካዊ ጎስጓስ ናቶም ነቲ ናይ ፓርቲ ናይ ዶናልድ ትራምፕ ምስቲ ናይ ዶብ ዘለዎም ፖለቲካ ልክዕ ምስኡ ኣተሓሒዞም የብልዎ ኣለዉ። ስለዚ እዚ ጉዳይ እዚ ናብ ካልእ መኣዝን ክኸይድ ከም ዝኽእል ብቐሊሉ ክትግምቶ ትኽእል ማለት እዩ። ብሰንኪ ከምዚኦም ዓይነት ዝገብርዎ ዘለዉ ድማ ሽም ኤርትራዊ፣ ሃገር ኤርትራ ሽምና ይበላሾን ይፅየቕን ከም ዘሎ፣ እዚ ድማ ክሳብ ውሽጢ ልብኻ ዘሕምመካ እዩ። ፖለቲካ ናይ ተጋሩ ዝሰርሕዎ ድማ ትርእይዎ ትሰምዕዎ ፀኒሕኩም። ብድሕሪ መጋረጃ ንሳቶም ኣብ ዘይጥበስሉ መስኪን፣ ገሊኦም ሰባት ኣብ ሶሻል ሚድያ ኮፍ ኢሎም ኣጆኻ ዓወታት ሓፊስና ግንባር ኣፍሪስና ኣብ ዩቱብ ኮይኖም ብዋጋ ናይ ከምዚኦም ሰባት ክፃወቱ ዝውዕሉ ከም ዘለዉ ምፍላጥን ምግንዛብን የድሊ። I think ኣብዚ ኸ ካልእ ሓንቲ ቪድዮ ከብበኩም እየ። ፍልይ ዝበለ ነገር እዩ ዘሎ ናተይ ኣመለኻኽታ። ምስ ናይ ኤርትራ እንተኸይድክዮ ፍልይ ዝበለ ነገር እዩ ዘሎ ናተይ ኣመለኻኽታ። እቲ ናተይ ኣመለኻኽታ ምስ ናይ ኤርትራ ክሳዕ ውህደት እውን ክንከድ ዝግበአና እዩ። ኣነ እቲ ናተይ ምናልባት ኣይቀየሙ፣ ተጋሩ ኣይቀየሙ ዝኾኑ ዋላ ኤርትራውያን ክሳብ ውህደት እውን፣ ምክንያቱ እዚኡ ብታብቲ ናይ ብዝበለፀ ተሰናሰለ ዘይኮነ ተኣሳሰረ ጥራይ ኣይኮነ፣ ተጣበቀ ጥራይ ኣይኮነ፣ ተዋሃደ ህዝቢ እዩ። ብቋንቋ ይኹን ብእምነት ይኹን ሓደ ህዝቢ እዩ። ወየ ደኣ ፀላእቲ ኣብ ማእኸል ሕቑና ሰንጢቖም ኣብ ክልተ ገይሮም እምበር ሓደ ህዝቢ እዩ ህዝቢ እዩ። ስለዚ እዚኡ ፍፁም ፍፁም ክፈላለ ዘይነበሮ ህዝቢ እዩ ተፈልዩ። ሓደ ኣካል ኮይኑ ክመርሕ ዝግብኦ ዝነበረ እቲ ትግርኛ ተናጋሪ ሒዝኩም ሙሉእ እዚኡ። ሰምዑ ኣለኹም? ሓደ ህዝቢ ትግርኛ ተነጋሪ። I don't know፣ እዚ ኣብዚኣቶም ዘሎ ቫይረስ ብጣዕሚ ብጣዕሚ ጥንቃቐ ከም ዘድልዮ። ኩሉ ግዜ ሓደ ኢና ገለ ክብሉ ከለዉ ንፖለቲካዊ ኣጀንዳ እምበር ናይ ብሓቂ ሓድነት ስለ ዝደልዩ ይኮኑን። ስለዚ ኤርትራ ትሽዓተ ብሄር እዩ ዘለዋ። In case you don't know፣ ሓደ ካብቶም ብሄራት ከርእየካ። ምክንያቱ ከምዚ ኢልካ እቲ ንሳቶም ዝኸድዎ ዘለዉ ሓቆም እዮም። ግን ብተደጋጋሚ ካበይ እዮም ሰሚዖሞ፣ ካበይ እዮም ሻዲኖም ተኢልካ፣ እዚኦም ወዲ እዚኦም ዝብልዎ ዝነበሩ ስለ ሰምዑ እዮም። ኤርትራዊ ሃገራዊ መንነት ዝበሃል የለን። መንነት ዝበሃል የለን። ዓዶም እያ ዓድኹም ናይብሉን፣ ግን ንሕና ኤርትራውያን ዘይንበሃለሉ ግዜ ክመጽእ እዩ። መዓልቲ ነኽብሮ ዘለና ሓድሽ ዝዓመቱ ቅማረ ዘለዎ ፍልስፍና ዘለዎ ናይ ገዛ ርእስና መንነት ኣለና። ዝኾነ ሓድሽ መንነት ኣየድልየና። ናይ ጥልያን ኣየድልየና፣ ናይ ሻዕብያ ኣየድልየና። ሕጂ ነዚ መንነት እዚ ክትጉሕፍዎ ክትክእሉ ኣለኩም። ኤርትራውያን ክንከውን እቲ ኤርትራውነት ገደሉ ዘይኣቱ፣ እታ ኤርትራ ንባዕላ ገደል። ብመረብ ሰጓጒዖም ፀላእቲ ግዛእ ክምችዎም ደኣ እምበር እዚ ህዝቢ እዚዩ ተፈላለዩ ዝፈላለ ህዝቢ ኣይነበረን። ስለዚ እዚዩ ጥራይ ንምዕርቂ ተዓሪቕና ጥራይ ከይኮነ ኣነ ዝምነዮስ ብስሩ እውን ናብ ሓደ ክመፅእ ይግብኦ ኢለ ኣነ ኣምን። እዚ ክቕበሉ በቃ ዘቕንኡኻ ጀነራላት ናይ ትግራይ ኣለዉኻ። ዘቕንኡኻ፣ በቃ ዘቕንኡኻ ጀነራላት ናይ ትግራይ ኣለዉኻ። ዘቕንኡኻ። ክቡር ዓሊ ሰይድ ዓብደላ እኮ ነፋሪት ኣብ ከራቺ ክማርኽ ከሎ እኮ ትሕቲ 20 ለይለይ መንእሰይ እኮ እዩ ነይሩ። ነዚ ዝሓስብ ሓንጎል ኣብዚ እዋን እዚ፣ ሓንቲ ብጥቓ ነፋሪት ሓሊፈ ኢሎም እኮ እዮም ንሳቶም ክንደይ ጫውጫውታ ዝገብሩ። ዓሊ ሰይድ ዓብደላ ኣብ 76 77 ግንባር ናቕፋ፣ ኲናት ግንባር ናቕፋ ብመርሕነት ተዋጊኡን ኣዋጊኡን ምስ ሙሉእ ሰራዊቱን ካልኦት መርሕነትን ማለት እየ፣ ነቲ ኣብ ፓላሶታትን ብኣዝዩ ህይወት ዘለዎ ዊስክታትን ተኸቢቦም ዝሓንጸጽዎ ስትራተጂ፣ ኣብ በዓትን ትሕቲ ዓዳይን ኮይኑ ዝሓንጸጾ ስትራተጂ ኣበርዒንዎ እዩ። ፈጋዕጋዕ ዘበለ። ኩሎም ህልዋትን ስውኣትን ጀጋኑ ጀነራላትናን ኣዘዝቲ ሰራዊትናን ሰራዊትናን ንባዕሎም ብኸምዚ ኣገባብ እዩ ዝኸይድ። ትማል እውን ብኸምኡ ብኣሜሪካን ካልኦትን ተሓንጸጸ ስትራተጂ ናይ ወያነ እኮ እዩ ግብኣተ መሬቱ ኣትዩ ዘሎ። ኣብዛ ሰዓት እዚኣ ኣነ ኩሉ ግዜ ዝብል ወያነ ዓቕሚ ዘለዋ ስለ ዘይኮነት ወያነ ስዒርና እውን ኣይንብልን ኢና ንሕና። ምኽንያቱ ትርጉም ዘለዋ ሓደ ጃንታ ጉጅለ ናይ መቐለ ዓድዋ ጉጅለ ዓጋመ ብዛዕባኡ ክንዛረብ ኣርእስትና እውን እዚኣ ትሪእዋ ዘለኹም ብልጽቲ ወደባዊት ባጽዕ፣ ወደባዊት ከተማና ባጽዕ እያ። ወደብ ናይ ኤርትራ ኣብ ስራሕ ከሎ ኢሎም ኣብ 2024 ዘውጽእዎ እዩ። ብሪልየንት፣ ብሪልየንት፣ ብሪልየንት። ሃገር ናብ ጽቡቕ መንገዲ ትኸይድ ከም ዘላ ተስፋ ዝህብ ዓበይቲ መራኽብ ተኣንጊደን ኣብ ወደብ ንርኢ ኣለና። ጫውጫው ካብ መንገድና ክኣልየና ዝደሊ መንገዲ፣ ሓሳብን ዘረባን ገዲፍና ናብቲ ቀንዲ ዕላማና ኣተኲርና ክንከይድ ይግባእ ክብል ይደሊ። ምስኡ ክኸይድ ዝኽእል ድማ መልእኽቲ ብዘለኩም ፕሊስ ላይክ ግበሩ፣ ሰፖርት ግበሩ። ምዕባሌታት ኣተኣሳሲርካ ክቡር ፕረዚደንት፣ እዚ መዋእል እዚ ከም ህዝብን መንግስትን ዘሰክመና ሓላፍነት እንታይ እዩ? ሕጂ ኣብ ሓደ ሓደ እዋን፣ በቲ ዝሓለፈ ተመክሮና እውን እንተርኢናዮ፣ ሰላም መፂኡ እዩ፣ ርግኣት መፂኡ እዩ፣ ሽግር ሓሊፉ እዩ፣ ኩሉ ነገር ተሰጊሩ እዩ ኢልካ ክትዛነ ይብልካ። ምዝናይ ክህሉ የብሉን። ምዝናይ ከይህሉ ንቕሓት ሓፍ ከተብል ጥራይ ዘይኮነ፣ ማዕረቶም ብድሆታት ክትሰርሕ ክትክእል ኣለካ። ሕጂ ሓደ መዋእል ከሲርና እንድሕር ተባሂሉ፣ ዝኸፈና ከነምልሶ ክንክእል ኣለና። ዝኸሰርካ ከተምልስ እንድሕር ኮንካ፣ ንቕድሚት ከዓ ማዕረቲ ክትወቆ ትደሊ ዘለካ ሸቶታት ሰሪሕካ ስምብራት ክትገድፍ እንድሕር ኮንካ፣ ድርብ ስራሕ ክትሰርሕ ትክእል ኣለካ። ሕጂ ምዝናይ ትበሃል ነገር የለን። ዝተፈላለዩ፣ ብምኽንያት ናይዚ ዝሓለፈ መዋእል ዝተፈጥረልና ዕንቅፋት ዝፀንሐ ክንሰርሕ እናኸኣልና ከለና፣ ዓቕምና ከዳኽም ዝተፈላለዩ ሸርሕታት፣ ናይ ፖለቲካ ሸርሕታት፣ ናይ ቁጠባ ሸርሕታት፣ ናይ ድሕነት ሸርሕታት ክፈጥረልና ዝፀንሐ መኪትናዮ ኢና። ስንና ነኺስና ሰጊርናዮ ኢና፣ ተዓዊትናሉ ኢና ኢልና ክንዛረብ ንኽእል። ክንገብሮ ንኽእል ዝነበርናን ዘይከኣልና ብምኽንያት ናይ ከምዚ ዝኣመሰለ ቀጻሊ ተጻብኦ ቀሊል ነገር ኣይኮነን። ክሳርኡ እዚ ኢልካ እውን ክጽብጸብ ዝከኣል ኣይኮነን። ሕጂ እዚ ክስተት እዚ መጺኡ ነቲ ዝኸሰርናዮ ክነምልሶ ክንክእል ኣለና። ነቲ ዝኸሰርናዮ ክነምልሶ 24 ሰዓት እንድሕር ክንሰርሕ ንግደድ ኮይና፣ ነቲ ዝመጽእ ዘሎ ክንሰርሕ ምእንቲ ከዓ ነተን 24 ከነራብሐን ክንክእል ኣለና። 48 ሰዓት ኣብ መዓልቲ ክንሰርሕ ኣለና። ብኸመይ መንገዲ 48 ሰዓት ጌርካ እንድሕር ተባሂሉ ንጥፈታትካ እዩ ዝውስኖ መወዳእታ። ዝተፈላለዩ ጉዳያት በዚ ሕጂ ንምድንጋር ዝዝረብ ዘረባታት፣ ኖ፣ ኖ፣ እንታይ መስለካ፣ እቲ ሃገራዊ ኣገልግሎት እንተትጸንሕ፣ ከምዚ እንተትኸውን፣ ከምዚ እንተትግበር፣ ከምዚ እንተትስራሕ ዝብል ዘሎ ግዜኡ ዘጥፍእ ኢሉ መደናገሪ ዘምጽእ ዘሎ፣ ካብቲ ዝሓለፈ ሕጂ ክንሰርሓሉ ዝያዳ ግባኣና። ነፍሲ ወከፍ ዜጋ፣ ነፍሲ ወከፍ ሰብ ዕጽፊ ናይቲ ቅድሚ ሕጂ ትሰርሖ ዝነበረ ክሰርሕ ኣለዎ። እዚ ደስደስ፣ እዚ ፍስሃ እዚ ሓይሊ ክድርኸካ፣ ሓይሊ ክውስኸካ ኣለዎ። ናይ ስራሕ ሰዓታትካ ክትውስኽ፣ ውጽኢት ናይ ጻዕርታትካ፣ ኣድማዕን ዓጸፋን ክትገብሮ ምእንቲ ዝያዳ ክትሰርሕ ክትክእል ኣለካ። ኣብ መንጎናን ኣብ መንጎ ህዝቢ ኢትዮጵያን ዘሎ ኩነታት ማለት እዩ። ሓደ ካብቶም ንዛረበሎም ቀጻሊ ሓቂ እዩ። ብዞባ ደረጃ፣ ብዓለም ደረጃ ዝተፈላለየ ናይ ምትሕግጋዝ ሃዋሁ ፈጢርና፣ ዓቕምና ኣሰሲንና፣ ዝሓሸ ውፅኢት ክንረክብ ክንሰርሕ ኣለና ኢልና ንዛረብ፣ ንሰርሓሉ ኣለና ለይትን መዓልትን። ብኣጠቓላሊ ግን ከየጋግየና ካብ ደገ ከይተፀበና ሓግዙና፣ ደግፉና፣ ዕድል ክሰቱልና ክንዲ ንብል ናህና ናይ ገዛእ ርእስና ክስተት ክንፈጥር ክንክእል ኣለና። ኣብ ውሽጥን ኣብ ደገን ዘሎ ኤርትራዊ፣ ኣብ ውሽጥን ኣብ ደገን ዘሎ ኢትዮጵያዊ ብዓፀፋ ሰሪሑ ንመፃኢ ዓመታት ዓብዪ ደርማስ ክበሃል ዝከኣል ገስጋስ ከርኢ ክእል ኣለዎ። ብፍላይ ኣብቲ ቁጠባዊ ዓውድታትና ዓበይቲ ዓበይቲ ስራሓት ክንሰርሕ ንኽእል፣ ፀጋታትና ወይ ክህሎታትና ወይ ዘለና ፖቴንሻል ብግቡእ ክንጥቀመሉ ይፀናሕናን ንዓኣቶም ብግቡእ ከመይ ጌርና ንጥቀመሎም፣ እቶም ንፈጥሮም ናይ ምትሕብባር ዝምድናታትና ኣብ ዓይነት ህይወት ናይ ዜጋታትና እንታይ ኣድማዒ ለውጥታት ከምፅኡ ክእሉ ኣለዎም። ኮፍ ኢልካ ብትምኒት ጥራይ ትረኽቦ ነገር ኣይኮነን። ብማና ዝወርደልካ ጉዳይ ኣይኮነን። ሰሪሕካ ከተምፅኦ ዘለካ ለውጢ ስለ ዝኾነ እዚ ክስተት እዚ ብፍላይ ንህዝቢ ኤርትራ፣ ህዝቢ ኤርትራ ናቱ ፍሉይነት ኣለዎ፣ ናቱ ጂኦግራፊያዊ ፍሉይነት ኣለዎ፣ ቁጠባዊ ፍሉይነት ኣለዎ፣ ካልኦት ዝተፈላለዩ ብዙሓት ረቋሒታት እውን ክንጠቅስ ንኽእል ኢና። ነዚ ቦትኡ ብግቡእ መሊኡ ንክልቲኣዊ ዝምድናታት ምስ ህዝቢ ኢትዮጵያ ዝሓየለ ስምብራት ከም ዝገድፍ፣ እቲ ብዞባ ደረጃ ዝግበር ስራሕ እውን ማዕሪኡ ክዓቢ ክኽእል ምእንቲ፣ ህዝቢ ኢትዮጵያ 100 ሚልዮን እንድሕር ኢልና ተዛሪብና፣ ህዝቢ ኤርትራ 6 ሚልዮን፣ 8 ሚልዮን፣ 7 ሚልዮን ኢልና እንድሕር ተዛሪብና እውን መጠን ዝረአ ኣይኮነን። ነቲ ዘለና ዕድላት፣ ነቲ ዘለና ክህሎት ወይ ፖቴንሻል ብዓፀፋ ክንሰርሓሉ ምእንቲ ኣራባሕቲ ረቋሒታትና እንታይ እዮም? ጉልበትና ክነሐይል፣ ናይ ስራሕ ውፅኢታውነትና ከነዕቢ፣ ፍርያት ከነሰስን፣ ገስጋስ ብግዜ ደረጃ ኣካይዳና ከነቀላጥፍ ክንክእል ስለ ዘለና፣ እዚ ሓፈሻዊ ዘረባ እዚ ናብቲ ተግባሪ ተጨባጢ ዝኾነ ውፅኢት ክንሪኤሉ ምእንቲ ኣወጣጥናና፣ ኣሰራርሓና፣ ኣገማግማ ፀጋታትና፣ ኣሰራርዓ ቀዳምነታትና ብደቂቕ ኣሐይልና፣ ፅባሕ ድሕሪ ፅባሕ ክንገብሮ ኢና ነርክበሉ ኢና ከይበልና፣ ምስዚ ሕጂ ዘሎ ናይ ፍስሃ ሃዋህው ጥራይ ኣተኣሳሲርና ከይረአናዮ፣ ሰላም መፅዩ፣ ርግኣት መፅዩ፣ ኩሉ ነገር ተፈቲሑ ኢልና ክንዛረብ ኣይንኽእል ኢና። ሰሪሕና ክንቅይሮ ንኽእል ኣለና። እቲ ሰላም ገዛእ ርእሱ ሰሪሕና ኢና ኣምፂናዮ፣ ተሰዊእና ኢና ኣምፂናዮ፣ ደኺምና ኢና ኣምፂናዮ። ድሕሪ ሕጂ ክንሰርሖም ንደሊ ነገራት እንድሕር ኣለዉ ከዓ ሰሪሕና ክነምፆም ስለ ዘለና፣ ብኡ መጠን ንቕሓትና ከነሐይል ክንክእል ኣለና። እዚ ቀዲመ ጠቐስዎ፣ ፀጋታትካ ብግዜ፣ ብንዋት፣ ብናይ ስራሕ ዓቐን ኣራቢሕካ ኦፕቲመም ዝለዓለ ውፅኢት ክትረኽበሉ ክትክእል ኣለካ። ግዜ ከዓ Thank you. So I'm happy to be back in the 16th edition of Tour of Rwanda, and my expectation is, yeah, to keep to defend our yellow jersey because our Eritrean riders, they won last 4 years. So I'm looking forward with my teammate to win that race. Okay, if you can. Here we're one of the biggest competitive. So መርሃዊ ቅዱስ ዝርከባ ኣርባዕተ ሓሙሽተ ኣባላት ዝሓዘት ሃገራዊት ጋንታ ውድድር ኤርትራ ኣብ ዙር ሩዋንዳ ትሳተፍ ኣላ። ሎሚ ቀዳማይ ውድድራ ኣብ ዝገበረቶ ብደረጃ ሃገር መበል ሻድሻይ ተርታ ክትሕዝ ከላ፣ መርሃዊ ዝበለፀ ተቐዳዳሚ ኮይኑ፣ ኣኽሊሉ ኣረፋይነ ድማ ያንጌስት ኣፍሪካን ራይደር ተባሂሎም። ስለዚ ዓወት ንዓወት እዩ ዘሎ ህዝብና። ኣብ ዝኸድዎ ዘኹርዑ መንእሰያት ዘለውና፣ ብኩሉ መንገዲ ድማ ዘሐጉስ ኩነታት ስለ ዘሎ፣ ነዚ ክዘርግ ዝፍትን ብዙሕ ሓይሊ ክህሉ፣ ንዑ ከይጠመትና ግን ንሕና ንቕድሚት ገፅና ክንምርሽ ክንክእል ኣለና። ብዙሓት ቪድዮታት ነይረናኒ፣ ግዜ ሓፂሩኒ ስለ ዘሎ ሎሚ ከርእየን ኣይክእልን እየ፣ ኣብ ካልእ ግዜ ከርእየኩም ክፍትን እየ። እዚ ናይ ኮርሳተረ ናትና ዝገብርዎ ዘለዉ ለውጢ ምስቲ ፕረዚደንት ኢሳያስ ክብሎ ዝፀንሐ ሓበሬታ ኣብ ግምት ብምእታው፣ ብዙሕ ብዙሕ ስራሕ ከም ዝፅበየና ዘሎ ከነስተውዕል ክንክእል ኣለና። እዚ ድማ እቲ ሃገር ኣብዚ እዋን እዚ ካብቲ ንሱ ክብሎ ዝፀንሐ ብተዓፃፃፊ መልክዕ እንሰርሓሉን እንጓየየሉን ግዜ እዩ ክኸውን። ስለዚ እዚ ከምዚ ዓይነት ምዕባለ ተስፋ ዝህብ ስእልታት እቶም ኤርትራ ዘለኹም ካብ ልቢ ኢና ነመስግነኩም። ከምዚ ዓይነት ስእልታት ተምፁልናን ትሰዱልና ዘለኹም ሰብ ኣብ ደገ ዘሎ ሰብ ብተስፋ እዩ ዝነብር ብዓብዩ። ኣብ ደገ ዘሎ ድማ ነቲ ንእሽተይ እውን ይኹን ፅቡቕ ናይ ዓዱ ክርኢ ከሎ ተስፋ ይስምዖ፣ ሞራል ይስምዖ። ሞራል ምስ ተሰምዖ ድማ መሊሱ ኣበርቲዑ ንክሰርሕ ብዝለዓለ ናህሪ ንክወናጨፍን ዓበይቲ ዕማማት ንክሓስብን ይገብረካ። እመኑ እመኑ ክሓዱ መብዛሕትኡ ሰብ ነዚ ስእሊ እዚ ክርኢ ከሎ ንዓይ ሓዊስካ ኣብቲ ወደባት ናይ ኤርትራ ዝግበር ስእልታት ገለ ክርኢ ከለኹ ኣበይ ኮን ትኸውን እታ ናትና ሆቴል ትኸውን ኢለ እየ ዝሓስብ። ኣበይ እንተገበርካዮ ሓይሽቲ ሆቴል፣ ከመይ መራኽብካ ከበየን ጌርካ ተንቀሳቕሰን፣ ኣበየነይቲ ወደብ ኣበየነይቲ ደሴት ተነበርካ ከይሓይሽ ኢልካ ፋንታዚ ይመፀካ። I'm not joking, these are realities። ምስ ግዜ ዝኸውን ማለት እዩ። ብዙሕ ወደባት ብዙሕ ደሴታት እዩ ዘለና። ስለዚ ኣብ ሓንቲ ደሴት ናትካ ንእሽተይ ገዛ ጌርካ ኣብኡ ክትነብረሉ ትኽእል ወይ ናይ ቫኬሽን ፕሌስ ክትገብረሉ ትኽእል ብሉፅን ፅቡቕን ብዙሕ ክትሓልመሉ ትኽእል ሃገር ዘለና ኢና። ፅሩይ ኣፍደገ ባሕሪ ሃገር ድማ ብዙሕ ዋጋ ዝተኸፈላ ክሳብ ሎሚ ድማ ነቕ ዘይበለት ብብዙሕ ተፃቦታት እናሰገረት ሎሚ ድማ ጩራ ብርሃን ጩራ ተስፋ ዝመፃ ዘሎ ሃገር ኢና ዘለና። ስለዚ እዚ ዘሎ መድረኽ ትዛነየሉ ወይ ትድቅሰሉ ዘይኮነ፣ ብዝለዓለ ናህሪ ኩሉ ግዜ ናተይ ትምህርቲ ወይ ናተይ ለበዋ ኣብ ግለሰብ ዝተመርኮሰ፣ ግለሰብ ስለ ዝኾንካ ኣነ ነፍሲ ወከፍ ንስኻ ንስኺ እንታይ እዩ ናትካ ዕላማ? ዕላማ ናትካ ኣብ ኤርትራ ነጽር። ዕላማ ናትካ ኣብ ኤርትራ ንክትገብሮ ተኮይንካ ኣብ ዘለኻዮ ቦታ ተበግሶ ክትወስድ ክትክእል ኣለካ። ኣብ ኤርትራ ውፅኢታዊ ስራሕ ክትሰርሕ ተኮይንካ ዘድልዩካ ባእታታት ፍሉጣት እዮም። ትምህርቲ የድልየካ። ኣብዚ ናይ ሎሚ ብቴክኖሎጂ ዝሕንበበሉ ዘሎ ዓለም ሞያ ድዩ ዝህልወካ? ገለ ነገር ክትሕዝ ጸዓር፣ ኣንብብ፣ ተምሃር። ካልእ ገንዘብ ከድልየካ እዩ። ዝኾነ ነገር መበገሲ ነዳዲ ናይ ህይወት ገንዘብ እዩ። ስለዚ ገንዘብ ክትሕዝ ኣለካ። ገንዘብ ከምኡ ድማ ክእለት፣ ክልተ እዚአን ኮምባይን ተጌርካ you will be unstoppable። ስለዚ ኩሉ ሰብ ኣብ ዘለዎ ዓለም ኮይኑ ኣክንዲ ስቕ ኢልካ ናይ ፋንታዚ ሕልምታት ጥራይ ዘይኮነስ ተግባራዊ ሕልምታት ንምግባር ፕሮጀክትታት መዲብካ ኣብ ወረቐትካ ክትጽሕፍ ኣለካ። ዕላማታት እንታይ ኢኻ ክትገብር ትደሊ? ኣበይ ኢኻ ክትገብሮ ትደሊ? ብኸመይ ኢኻ ክትገብሮ ትደሊ? እንታይ ዓይነት መሳርሒ የድልየካ? እንታይ ዓይነት ክእለት የድልየካ? ካበይ ዝመጽእ እቲ ክትገብሮ ትደሊ? ምስ መን ክትሻረኽ ትኽእል? መን ክሕግዘካ ይኽእል? ምስ መን ክትሰርሕ ትኽእል? እዚኣቶም ኣብ ኤርትራ ከይድካ ኣይኮንካ ትሓስቦም። ኣብ ኤርትራ ከይድካ ክትሓስቦም ትኽእል ኢኻ። ሎሚ እንተሓሰብካዮም ግን ዝበለጸ እዩ። ስለዚ ግዜኻ ተጠቐመሉ። መጻኢና ብሩህ ይመስል ኣሎ። ነቲ ብሩህ ናብ ክውንነት ወሲድና ለውጢ ከነምጽእ ድማ ተስፋ ንገብር። እቶም ተበጊስኩም ዘለኹም ኩሉ ግዜ ዘዝገበርኩሞ ደስ ተኢልኩም ፕሊዝ ሓበሬታ ስደዱልና፣ ናብ ካልኦት ከመሓላልፎ ክፍትን እየ። ኣነ ድማ ብመዓልቱን ሰዓቱን ኣብ ግዜኡ ከይደ ናተይ ፕሮጀክት ምስ ገበርኩ እውን ኢንቮልቭ ክገብረኩም እየ። ስለዚ ኣይ ሆፕ ካብዚ ገለ ነገር ተማሂርና ክንከውን፣ ነፍሲ ወከፍና ድማ ተስፋ ክበና ይኽእል እዩ ዝበልክዎ እየ ዝገብር ዘለኹ። ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ኣርእስታት ክሳብ ንራኸብ ደሓን ኩኑ እብለኩም። ጸጽቡቕ እናተመነኹ ክሰናበተኩም እየ። ፕሊዝ ላይክ ግበሩ፣ ሰፖርት ግበሩ እዚ ቻነል እናበልኩ ደሓን ኩኑ። ቻው። ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከይድካ ክትምሃር ዕድል ተኸፊትልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁጽሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንጽ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ኣብ ፕሮግራማት ናትና ተማሂርኩም ናብ ስጉምቲ።